ቀዳማይ ተልእኮ ምሕላው ሉዓላውነት ሃገር ሒዙ ዘመናት ዘሰገረ ድልዱል ትካል እዩ ሰራዊት ምክልኻል ኢትዮጵያ ለሙን እንተኾነ ዶባት ሃገር ብምሕላው ዋልታ ዜጋታት ኮይኑ የገልግለሎ ኣብ ከይዲ ዝውን ብዙሕ ዓወታት መዝጊቡን ማእገር ሃገር ምዃኑ ብተግባርና መስከረ ይርከብ እቲ ሰራዊት ምስ ኣህጉራውን ዞባውን ኩነታት ዝሰማማዕ ዘመናዊ ኣጽዋር ካብ ምዕጣቕ ብተወሳኺ ወታደራዊ ስነ ምግባርን መትከላትን ዝስዕብ ድልዱል ሰራዊትን ምህናጽ ብርክ ዝበሉ ስራሕታት ምምሕያሽ ተኻይዶም እዮም ከዘመኑ ትጥቅ ጋር ራሱን ያዛመደ ሰራዊት እየተገነባ ነው ምዝዕት ቅዚ ዘመን ንባዕሉ ዝተኣሳሰረ ሰራዊት እናተፈጠረ እዩ ናይዚ ዘመን እዚ ዕጥቂ ብዙሕ ነገር ዝደሊ ብዙሕ ምድላው ዝደሊ ብዙሕ ስልጠና ዝደሊ ዓርስኻ ምስቶም ዕጥቅታት ምዝማት ዝደሊ እዩ ኩነታት ኩናት እውን ተቐይሮም እዮም ከምቲ ክሳብ ሎሚ ዝነበረ ይኮነን ስለዚ ብብርኪ ዓለም እዞም ነገራት እናዘመኑ ብዝኸዱ ቁፅሪ ንባዕልና እውን ብኡ ልክዕ ተቐላዕነትና ንምንካይ ከባቢና እውን ንምርግጋዕ ዘድሊ ሓይሊ ንሱ ስለዝኾነ ሰራዊትና እውን ምስ ዘመኑ ዝዘመነ ዘመናዊ ዕጥቂ ዝተዓጠቀ ንትዕጥቅውን ንባዕሉ ምስተዕጥቂ ዘዛመደ በዋናነት ሃገራዊ አተሐሳስባ ዝተላበሰ ሰራዊት እናተፈጠረ እዩ ሰራዊት እየተፈጠረ ነው ማለት ነው እቲ ሰራዊት ነቲ ዝተመረጸ መንግስቲ በኃይል ንምውዳቕ ዝጽዕሩ ዕጡቃት ሓይልታት ስጉምቲ ብምውሳድ ተልእኮ ክፍጽም ጸኒሑ እዩ ኣብ ዝሓለፉ ዓመታት ኣብ ተመሳሳሊ ስራሕቲ ተዋፊሮም ሰላማዊ ምንቅስቓስ ዜጋታት ንምዕፋን ዝጽዕሩ ዝተፈላለዩ ሓይልታት ስጉምቲ ብምውሳድ ሰላምን ድሕነትን ኣብ ምርጋጽ ልዑል ተራ ተጻዊቱ እዩ ባለፉት 2 ዓመታት የተለያዩ የሰላም ማስከበር ስራዎችን እየሰራ ይገኛል ኣብ ዝሓለፉ 2 ዓመታት ዝተፈላለዩ ስራሕትታት ምኽባር ሰላም እናተሰርሐ እዩ በዚ ምኽንያት ኩሉ ግዜ ኣመራርሓታት ሰራዊትና ከም ዝገልጽዎ በብኸባቢኡ ዝነበሩ ነባራዊ ኩነታት ኣብ ሰዓት ዝነበሩ ኩነታት ኩልና ንረዳእና ኣብ ዝሕዚ ሰዓት ግን እዞም ነገራት እዚኦም ናብ ንቡር ዝተመለሱሉ ከይዲ ኣዝዩ ሰፊሕ እዩ ብኻልእ መዳይ እቶም ከባቢ ሰላምን ምርግጋዕን ዝረኣየሎም ህዝቢ ተረጋጊዑ ናብ ስራሕቲ ልምዓት ዝኣትወሉ ኩነታት እዩ ዘሎ እቲ ሰራዊት ኣብ ዝርከበሉ ከባቢ ነዞም ጸረ ሰላም ሓይልታት ካብ ህዝቢ ናይ ምንጻል መንነቶም ምቅላዕ ኣድላይ እንትኾይኑ ድማ ምስ ህዝቢ ብምዃን ምስ ሓይልታት ጸጥታ እቲ ከባቢ ብምዃን ምስ ፖሊስ ፌደራል ብምዃን እቲ ኮማንድ ፖስት ብሰራዊት ምክልኻል እናተመርሐ እዞም ኣብ ውሽጢ ጥፋት ዝነበሩ ዕጡቃት ናብ ሰላም ንኽመጹ ምስ ስድሮምን ህዝብን ብምርድዳእ ዝተፈላለዩ ስራሕቲ ምስ ምምሕዳር እቲ ከባቢ ብምዃን ናብ ሰላም ንኽመጹ ናይ ምግባር ስራሕ ብስፍሓት ተሰሪሑ እዩ ስለዚ እዞም ከባቢታት ኣብ ዝሕዚ እዋን ኣብ ዝሓሸ ቁመና ኣለዉ ምባል ይከኣል እዩ እዚ ኣካባቢዎች አሉት ማለት ይቻላል እዞም መዕነውቲ ጉጅለታት ኣብ ዝእዋን እዚ ሓይሎም እናሰኣኑን እናተበታተኑን ከም ዘለው ዘልዕላ እተን ሚኒስትር ምክልኻል በዚ ድማ ስራሕቶም ተስፋሕፊሑ ኣብ ውሽጢ ማሕበረሰብ ጸገም ከየስዕቡ ስሩዕ ፖሊስ ሓዊሱ ንሚሊሻታትን ዝተፈላለዩ ውዳበታትን ስልጠና ይወሃብ ከም ዘሎ ገሊጸን የነበረው ሁኔታ ወደ ሽፍታ ወደ እገታ እቲ ዝነበረ ኩነታት ናብ ሽፍታነት ናብ ምዕጋት ናብ ዝተፈላለዩ መንገድታት ጥፋት እናኸደ ምዃኑ ዝፍለጥ እዩ እዚ ብዘላቕነት ዝፍታሕ እቲ ማሕበረሰብ ተሓባቢሩ እዞም ናብ ዘየድሊ ነገር ዝኣተው መናእሰይን ሰባትን ማዕረምስ መንግስቲ ምግዛት እንትጅምሩ ምዃኑ ዝፍለጥ እዩ ስለዚ ነዚ ክንገብር እቲ ህዝቢ እናተማረረ ምዃኑ እዚ ነገር ንኽንቅጽል ከም ዘይደሊ ሰላም ኣማራጺኡ ብምዃኑ ብሰላማዊ ሰልፊ ኣብ ዘን ክልተ ክልላት ኣዝዩ ብዙሕ ሚልዮን ህዝቢ ወፂኡ ዝገልጸሉ ኩነታት ቀረባ ምዃኑ ንዝክር ኢና እዚ ሰራዊት ምስ ካልኦት ሓይልታት ጸጥታ ምስ ፖሊስ ክልላት ምስ ፖሊስ ፌደራል ምስ ሓይልታት ክልልን ሚሊሻን ብምዃን ነዞም ነገራት ንምክልኻል ጻዕርና ገበረ እዩ ዓቕሚ ዞም ሓይልታት ንኽዓቢ ናይ ምስልጣን ስራሕ እውን ዝሰርሕ እዩ ስራም ጭምር ይሰራል ማለት ነው መንግስቲ ብተደጋጋሚ ዘቕርቦ ጻውዒ ሰላም ስዒቡ ብዙሓት ሰባት ናብ ሰላማዊ መንገዲ ዝተመለሱ እንትኸውን መናእሰይ ብምኽንያት ስእነት ስራሕ ናብ መንገዲ ጥፋት ከየምርሑ ኣብ ስራሕቲ ልምዓት ክዋፈሩ ከም ዝተገበረ እውን ኣብሪሃን ኦልሞስት ኢትዮጵያ ዳርጋ ካልኣይ እናተሰርሐት ዘላ ሃገር ክሳዕ ትመስል እዩ ህንጸት መሰረተ ልምዓት እናተሰርሐ ዝርከብ ስለዚ መንእሰይ ናብ ካልኦት ኣድላይ ዘይኮኑ ነገራት ከይኸይድ እናተሰርሐ ዘሎ ሃገራዊ ስራሕ ቀሊል ዝበሃል ኣይኮነን በኣሽሓት ዝቁጸሩ መናእሰይ እዮም ካብዞም ኣካላት እናተገንጸሉ በዓሎም ዝተውሃቦም ጻውዒት ሰላም ተቐቢሎም እናመጹ ዝርከቡ ነቲ ሰራዊት ንምክፍፋል ብዝብል ኣብ ዝተፈላለዩ ማሕበራዊ መራኸቢታት ዝዘዋወር ሓበሬታ ተቐባልነት ከም ዘይብሉ ዝተገለጸ ኮይኑ እቲ ሰራዊት ልክዑ ብሚዛን ኢትዮጵያዊነት ኣቐሚጡ ተልእኮኡ ንምፍጻም ዝጽዕር እሙን ሃገራዊ ሓርበኛ እዩ ተባሂሉ የኢትዮጵያስ መከላከያ ሰራዊት በዲሲፕሊንና በስነ ምግባር ሰራዊት ምክልኻል ኢትዮጵያ በስነ ምግባር ዝተሃነጸ ኣዝዩ ተመራጺ ንምኽባር ሰላም ኣዝዩ ተመራጺ ሰራዊትና ከም ዝኾነ ንሕና ከይኮና ዓለም ይምስክር እዩ ተልእኮ ምኽባር ሰላም ዝተዋጸአለን ሃገራት ሚኒስትራት
ኣመራራት ወይ ድማ መራሕቲ ከም ዝብልዎ ሰራዊት ምክልኻል ኢትዮጵያ ኣብ ዝተመደበለ ሃገር ስግኣት ከይኮነስ ደጀን ዝኸውን እቲ ትካል ኣብ ጽኑዕ መሰረት ዝተመስረተ ትካል ስለዝኾነ ኣብ ፖለቲካ ዝሽቅጡን ሚድያታትን በዚኦም ነቕዝብልን እዝኒ ዝህብን ትካል ኣይኮነን ምባል ይከኣል እዩ የሚሰጥ ተቋም አይደለም ማለት ይቻላል ህልው ኩነታት እቲ ሰራዊት ኣብ ልዕሊ ሃገር ዘንጸላሉ ዝኾነ ይኹን መጥቃዕትን ምምካት ዘኽእሎ እዩ ወደ ኢትዮጵያ የሚቃጣ ማንኛውንም ኃይል መመከት የሚችል ቁመና ያለው ያልነበሩ አዳዲስ ናብ ኢትዮጵያ ዝመጽእ ዝኾነ ይኹን ኃይሊ ምምካት ዘኽእል ቁመና ዘለዎ ዘይነበሩ ሓደሽቲ ኣወዳድባታት ዝተፈጠረሉ ምኽንያቱ ዘሎ ህልው ኩነታት ዓለም ለኻዊ ኩነታት ዝደሊ ድልውነት ስለዘሎ ቅድሚ ሕዚ ዘይነበሩ ኣወዳድባታት ዝተፈጠረሉ ኃይሊ ባሕር ሓዊሱ ፍልያት ወፍርታት ዝበሃሉ ሓለዋ ሳይበር ሓዊሱ ብርክት ዝበሉ ስራሕቲ ምስራሕ ዝኽእል ኃይሊ ተፈጢሩ እዩ እዚ ትካል ኣብ ዝሕዚ ሰዓት ኣብ ልዕሊ ኢትዮጵያ ዘንጸላሉ ዝኾነ ይኹን ጸላኢ ብጅግንነት ምምካት ዝኽእል ቁመና ዘለው ኃይል እዩ ምባል ይከኣል በጀግንነት መመከት የሚችል ቁመና ያለው ኃይል ነው ማለት ይቻላል